ሕርይቲ ልበይ፣ ቆማስ ሰገላ መጸባ ከይዳ ትዘላስ፣ ይኹንለይ። ኦ ማይ ጋድ። በዓል ሞና ሓፍትና፣ ሞና ዓይነይ። ሞና ዓይነይ። ይኸው ኦሪጂናል ከማን ሞና ዓይነይ ትብል ኣላ ማለት እዩ። ንሕና ገለስ በቃ ብዛዕባ ዘይሓስብ ሰብ ተኾይኑ ኣብዚ ምነበረ ነይሩ። ከም ድሌቱ ንሱ ግዜኡ የሕልፍ ገለ። ኣቲ በረይ በረይ መናበሪ ገለይ ዓዋሪ። ዋው። ዮው፣ ወሳብ፣ ሰላም፣ ሰላም፣ ደሕና ድኹም ጸኒሕኩም? ቅዱስ እያ ተመይሰ መጽአ እኒአኹ። ላሎማዕንቲ ዘርኹም መጻኹ ቪዲዮታት ንዓኹም ምሳኹም ዝናነና ደስ ዝሃለ ቪዲዮታት እኒው። ሓድሽ ቤተሰብ ተሃሊኹም ኩልኹም ሰብስክራይብ ላገርኹም ፋሚሊ ምዃን ይትረስዑ። እዚ ቪዲዮ ሰስሞችኩም ላይክ ላገርኹም ጀምሮ ንኸድ እስኪ ናብ ቪዲዮና። እስኪ ኣሕዋት መጀመሪት ቪዲዮና ትኾን እስኪ ብና ዳዲማ ሚስ ክንጀምር ንሞኒካ መልሲ ዮ ማን እዩ እስኪ ንርአ። በዓል ሞና ሓፍትና፣ ሞና ዓይነይ። ሞና ዓይነይ። ሞና ዓይነይ ደስ ኣሊት እያ። እሺ። ይኸው ኦሪጂናል ከማን ሞና ዓይነይ ትብል ኣላ ማለት እዩ። ንሕና ሕማቅ ቃላት ኣይንጥቀምን ኢና። ኣይሓዝኩሞን መስለኒ እዞም ሓደ ክልተ። ኣነ ንኦሪጂናል ኣፍቅርዋ ኣይበልኩን ክቡራት ኣሕዋት። ኦሪጂናል ምድጃ ትምሰል፣ ተደልያ ኡቶን ትምሰል። ዋ፣ ኣንቱም ሰባት ኣፍቅርዋ ኣይበልኩን ኣነ። ንዓይ ዓለም እያ፣ ንዓይ ዳይመንድ እያ፣ ንዓይ ወርቂ እያ። ቃላት የብለይን፣ ብልቢ ብለኩም ኣለኹ። እዚ ኸኣ ፍቕሪ ህያብ ፈጣሪ እኮ ክቡራት ኣሕዋት። ፈቲኻ ኣይኮንካን ንሓደ ሰብ ተፍቅሮ፣ ወይ ከኣ ብመልክዑ ኣይኮንካን ንሓደ ሰብ ተፍቅሮ። ንዓይ ወርቂ እያ በቃ። እንኳዕ ኸኣ ንዓኹም ከምኡ ኮይና ተራእየትኩም፣ እንኳዕ ክፍእቲ ኮይና ተራእየትኩም፣ እንኳዕ ኣፍቀርኩማ። ዋ፣ ሕጋገት ኮነለይ ከማን ቀሲነ ይድቅስ። ኣይትወስዱለይን ከማን ኣይትጥምቱለይን ክቡራት ኣሕዋት። እ? ቀሲነ ከማን ይድቅስ። ንዓይ ዳይመንድ እያ ክቡራት ኣሕዋት። ልቢ እያ በቃ፣ ዓለም እያ። እዚ ኸኣ ባዕለይ ፈትየ መልክዓ ርእየ ወይ ገለ ኣይኮነን። እግዚኣብሔር ኣምላኽ ንሳ ናትካ እያ ስለ ዝበለኒ። ፍቕሪ ኣምላኽ እዩ። ሓቂ እዩ ባይዞይ ማርያም ሕዚ ማለት እሱ ልፎትያ ተኾይኑ በቃ ምንም ሰብ ስለ ልፎትያ ምንም የድልየካ እዩ። ስኻ ፍትያ ብቻ እና ንሓውና ንሕደጎ ኣይንስረፎ። እስኪ ንቐጽል ናብ ቪድዮና። ሕቡሸይ እንታይ እስኪ እንታይ ከም እሺ። ቅድሚ ሕጂ ምሽ እዚኦም ሰብ ሓዳር ገለ ከይትድውሉለይ ገለ ኢለኩም ነይረ። እሺ። ንስኹም ጽቡቓት ነፊዕኹም ማለት እዩ። ኣይደወልኩምለይ። ጽቡቕ ጌርኩም። ዋ ግን ዋላ እቶም ሲንግላት ዲኹም ትጠፍኡ? ዋሲ እቲ ቆይቋ እኮ ንዓኹም ኣይምልከተኩምን እዩ ነይሩ ዋ። ባዕልኺ ዕደጋ ከጥፊኺ ማለት ዋላ ሰብ ሓዳር ይኹን ነገራት ፋሕቴራቶ ማለት ላኽ ክመጽእ ይደሊ ነይሩ እና እስኺ በቃ ኣይትደውለይ ከምዘይትገር ኢልካ ኣፈራሪሕና። ዋላ ሲንግላት ለ ኣብዮም ምድዋል ማለት እዩ። ሲንግላት ንዓኹም እዩ። ዋ ደውሉ ደውሩ ዋ ዋ እንታይ ትሕመቑ? በቃ ቻው። እኮ ጉዳይኩም ምግባርካ ኣይትሕመቑ ኢኹም። ደውላ ሓፍትና ሲንግል እያ ናይ ኣምትሪዋ ኣለኹም። ክንደይ ድዩ ዕድሜኺ? ሜቢ ኖ ብናተይ ማለት ድዩ ወይስ ብናይ ስድራይ? ኦኬ፣ ይፈላለዩ ማለት እዩ። ኦኬ፣ ብናትኪ ክንደይ? ብናትኪ ኖ ኖ ብናት ስድራኺ ይሕሸና። ብናትኪ ክንደይ ማለት እዩ? ብናተይ ያ ግዚኡ ርኢኻ እንድዩ ግን ደሓን ንስኻ ስለ ዝኾንካ ያ 20። ዲስካውንት ገይርሽ? ኦኬ ኦኬ። ሕሰብ እሞ 20 ገይራን ብቐዳማይ እንድያ በርዝደይ ምናምን ትኽብር ነይራ 26 ምናምና 26 ወይ 24። ሰላም። ግን ብዙሕ ኣይኮንኩን ዲስካውንት ዝገብር ኣነ ውሕድ ዲስካውንት ዝገብር ነው። 10% ገና ምሽ? ዕድሚያስ ዲስካውንት ገይራ እያ ነጊራትኒ እያ። ወይ ዘመን ወይ ዘመን ናብ ተለዊጡ። ኦ፣ 30% ገለ። ውሒዱ። ኖ። ሓሲኹሞ ዲኹም? 20 ዕድመ ኢላቶስ ካብኡ 30% እያ ዲስካውንት ገይራሉ። ሌላ እንታይ ዋ ኖ ኣነ ብፍላይ ገና እዩ ኖ በቃ ኣነ ዝስማዓኒ ውሽጠይ ዝስማዓኒስ 17 ገለ እዩ። 17? እሞ ስምዒትን ርድኢትን ኮ ይፈላለ። ኦ፣ ኣነ ዋላ ነቦይ እኮ ኢለዮ፣ እስኻ ዕድመይ ኣይትፈልጦን ኢኻ። ኣነ ባዕለይ ይፈልጦ ኢለዮ። እሞ ገጽኪ ይንበብ ኣሎ እንድዩ። ጓል 20 ዓመት ከምዚ ገጽ ድዩ ዘለዋ? እዋይ። በቃ ቻው ቻው፣ ኣነ ክድቅስ እየ። ዋላ ድቀስ ኣይምፃኒ ክድቅስ እየ። እዛ በኪ ኣለኹ። ቀስባ። ከዕብዳ እዩ ሳሚ መቸም ኣብ ትሪእዎ ዘለኹም ማለት ሓፍትና 27 ወይ 26 ምናምን ገይራ እያ። 30 ፐርሰንት ዲስካውንት ላገበረት ዕድመ ምንጋር ጀሚራ እኒኣ ለላ። እስኪ ብቻ ሓሳብኩም ኮሜንት ኣቐመጥኩም። ሲንግላት ተሃሊኹምላ ደውሉ ኣይትኽፍሉላ እዛ ሓፍትና። እስኪ ንቐፅል። ዳዊት በይንኻ ናብራ ጀሚሩ። ወላ ክስታይ ከማን ይገብር ኣለኹ፣ ዑድ ገለ ይገብረሉ ዝገዛ ገለ፣ ያ ዕጣን ገለ ይገብር ኣለኹ። ምስኪናይ። ከቢዶ በይንኻ ምቕማጥ ከቢዶ። ያ ሕጂ ንዓይ ብብዝሒ እቲ ቀንዲ ዝኸበደኒ እቶም ኣሕዋተይ ይረኣዩኒ ሕልፍ ሕልፍ ክብሉ ከለዉ፣ ዋላ ብጫማ ክጎዮም ከለኹ ይረኣዩኒ፣ ገጾም ዝኾንዎ ይረኣዩኒ፣ ተረዲእኽኒ? ምስኡ ከዓ ፀሓይ ክትዓርብ ከላሲ መፍትሒ ናይ ገዛና ይረኣየኒ እምበር ያ ከቢድ እዩ። ሓቂ ዘረባ ግን ደሓን እዩ። ካብ ቁሩብ ትኽእሎ ኢኻ። እንታይ ደኣ እሞ። ያ። ለይከኣል የለ እያ። ኣጆኻ ብሮ፣ ማለት ንስኻስ ካብ ገዛኻ ኢኻ ወፂኻ፣ ካብ ፋሚሊ ነይርኻስ ማለት ንእሽቶ ኢኻ ተፈላሊኻ እና ከኻ ኣሎ በይንኻ ምንባር ዝመስል ነገር የለ። እስኪ ሓሳብኩም በይንኹም ትነብሩ ተሃሊኹም ኣብዚ ማለት እዩ። መብዛሕትኡ ሰብ ልዕሊ 20 ምናምን እንተኾይኑ ይወፅእ እዩ በይኑ ይነብርና። እስኪ ሓሳብኩም ኮሜንት ኣቐመጥኩም። ኤክስፐሪንስ ሓደ ሓደ ሰብ ክወፅእ ስለ ዝደሊ ካብ ገዛ ኮሜንት እስኪ ሓሳብኩም ኣቐመጥኩም። ንቐፅል እስኪ ናብ ቀፃሊ ዘሎ ቪድዮና። ነዚ ዕስዕስ ይብለና ኣሎ ዝለለ ንትራምፕ እዩ። እስኪ ሞኒካ ጀሚራቶ እኒኣ ለላ። ትራምፕ ሕጂ መፂኻ ኣብ ቲክቶክ ዓፂኻ ፀይሉ ዕስዕስ ኣረጊት ከኣ እዚ። እንታይ ኣብ ቲክቶክ ኣብኡ ተጓያዪ ኣለዎ ዳ? መዓት ኣለውኻ ክዕፀው ዝግብኦ። ልሰምዕ ተልኾን በስመ ኣብ። ናይ ኸዘራ ልሰምዕ ተልኾን። ወቴር እናብለኒ ላጅታ። ይሄ እዋናዊ ነካ ዝኣሞ ንዓይ ክትርኢ ከለኻ ተመላላሽ ሽውኻ ምስ መራሒ ዘንጉ ዊጥ ኢልካ እንታይ እሞ ክገብረካ? ብስክሪን ሓሊፋ ሞኒካ ትግበር እያ ኢሎም ሓደ። እንታይ ትብለኒ ኣለኻ? ግርማይ ሓደ ሰብ ኢለ ከይድ ክርጉምጎሉ እየ። ዓይነይ ኣንስተይ ትርጉመሉ። ኧረ ሞኒካ። ተዕብደና። ሳንዲተይ። ንመጀመርያ ግዜ ፍቕረኛኻ ዝጋበዝካያ ደርፊ እንታይ እዩ? ሳንዲተይ ዝብል ናይ ኣንዲት ዕቆይ። ሳንዲተይ። What? እስኪ ብድምፅኻ እሺ። ትብል። ሳንዲተይ በቃ ወላ ብደርፋ ክስምዐካ ኣጋጣሚ ኮይኑ ይብልካ። ኣስምዓኒ እሺ። ሳንዲተይ፣ ሳንዲተይ፣ ዘይተፍቅርኪ ንስኺ እውን ከምኡ፣ ልሳን መን ክቀድም ድሌትና ተሓቢኡ፣ ተወዲኡስ ተወዲኡ እንዲኡ፣ ስድራኺ ምስ ካሊእ ነዚ ከይወድኡ። እንታይ ኢኻ እሞ ትብል ኣለኻ ሓዚ? ደስ በሃሊ ድምፂ ብቻ እስከ ሓሳብኩም ኮሜንት ላቕመጥኩሉ ኩሉ እያ ትሰምዕ። ያ ቆንጆ ነኝ እኔ፣ ራሴን ቆንጆ ነኝ ብዬ ለማንም ሰው ማውራት አልፈልግም። ነኝም፣ እኔ የፈጣሪ ምስል እስከሆንኩ ድረስ ቆንጆ ነኝ። ቆንጆ የማልሆንበት ምንም ምክንያት የለም። ሁሉም ሰው ለራሱ የማያስጠላም ቢሆን፣ ፊቱ ላይም የሆነ ነገር ቢኖረው፣ የሆነ ነገር ቢሆንም ኢቭን ያምራል። ቆንጆ ነው ለራሱ። ሰው ለራሱ ቆንጆ ነው ሲጀመር። እና እኔ ኣነ ቆንጆ እየ፣ ሰብ ኩሉ ንባዕሉ በቃ ቆንጆ እዩ እያ ትብለና ኣላ። ኣነ ቆንጆ እየ፣ ምንም 10 ገፀ ይፀልም፣ 10 ዝኾነ ይሃልየኒስ በቃ ቆንጆ እያ ትብለና ኣላ። እስኪ ንቐፅል። ከዓለም እበልጣለሁ ወይ እንደዚህ ነኝ ሳይሆን ለራሴ ቆንጆ ነኝ። ራሴ ማንነቴን ማቀው እኔ ነኝ። ሶ ለማንነቴም እኖራለሁ። እና እሱ ያለው ነገር በተሳሳተ መንገድ ነው የተረዳችሁት። እኔ ያ፣ ትክክል። ያ፣ ንዓይ ብጌጋ መልእኽቲ ኢኹም ተረዲኹም ክቡራት ኣሕዋት። ኣነ ፍቕሪ ጥራይ እየ ዝጉስጉስ ክቡራት ኣሕዋት። ንሰበይተይ የንከባኽባ ኣለኹ፣ ፍቕሪ ይልግሰላ ኣለኹ። ንሰበይትኹም ንስኹም ከኣ እንተኽኢልኩም እምበር ገዲደ ከም ዝግበሩላ ኣይበልኩምን ክቡራት ኣሕዋት። እግዚኣብሔር ኣምላኽ እኮ ፍቕሪ እዩ ክቡራት ኣሕዋት። ነንስትና እኮ ፍቕሪ ክንልግሰለን፣ እፉፍ ክንብለን። ሓደ ክልተ እንታይ ትብሉ ኢኹም? ኣይተብዝሐላ ከይትናዕቐካ። ተኒዕቓትኒ ንዓይ ዝምልከት ክቡራት ኣሕዋት። ኣነ ክገብሮ ዘለኒ እየ ዝገብር። ኣይ ሓቁ እንድዩ፣ ግን ኣብ ሶሻል ሚድያ ውፅእ ትብል ተለኻ ነገራት እንተ እንዳገረ እዩ ዝመፅእ እና እንታይ ደኣ ይወፅእ። ሓደ ሓደ ነገራት ፕራይቬት ተልኾኑ፣ ሓደ ሓደ ነገራት ለለ ተለውፁ ሶሻል ሚድያ ደስ በሃሊ እዩ። ከም ኮመንት እስኪ ሓሳብኩም ኮሜንት እናገለፅኩም ንቐፅላ ቪድዮና። ይኸይድ ኣለኹ ክትብገስ ከለኻ፣ በጺሐ ኣለኹ እውን ኣዲስ ምስ ኣተኻ፣ እንታይ እሞ ንዓና መን ዲኻ ነስኻ? ኣረ ግደፍ በጃኻ፣ ሕጂ እውን ይኣክል፣ ባህርና የወድነት ኣይትበክል። በጃኻ ደጊም ከምዚ ሸር ኣይትበል፣ ስራሕ እንተስኢንካ ዋላ ኮፍ እንደበል። ቪድዮታትካ ሰሚዐ ብዙሕ ኣንጸርጺረ፣ ወዲ ብምዃነይ ብኣኻ ሓፊረ። ዋይ ግጥሚ። ንስኻ እሞ ሽፎን ልበስ ሃባ ስረ። ስምካ እውን ይቀየር ካብ ኣቶ ናብ ወይዘሪት፣ ጸጉርኻ እውን ይመልከት ተቆነኖ ንድሕሪት። ኣነ ብዝዓቕመይ ክገዝኣልካ እየ ረጂ፣ ደጊም ወዲ ኮንካን ካብ ሕጂ። ሰብ ኣይሓዝካ ኣሕዋት ማለት ሰብ ኣይፅላእካ እዩ። ማለተይ ፅልል የኾነስ በቃ ከምዚ ኔካሩ ዝኾነ እንትን እንድዩ ኦሪጂናለይ ምናምን ኣለ ተደጋጊማ እዛ ቪድዮና በቃ ዝኾነ ቀርያ ኣብ ርእስና ቀርያ እና ሰብ ለለ ይኽእል እዩ። ዲኻኒ ወድን ሰብኣይን ፍልልይ ኣለዎ ተረዲእካ ኣሎ። ስለዚ ወድን ሰብኣይን ፍልልይ ኣለዎ። እሺ። ኣነ ሬዲ ዝኾነ ሰብኣይ እየ ዝምርዓው። 'Cause I am ready. ድንግል ዲኺ? ባቲ ወዲ ዝኾነ ሰብኣይ ልምርዓ ምናምን ኢላስ እና ሬዲ ዝኾነ ወዲ ልምርዓ ምናምን ኢላ። በቃ ሬዲ ተኾኸ ድንግል ዲኺ፣ ድንግል ተኾኸ መፅእ ምርዓኪ እያ። ቻው ሜን። ብቁፅ በል ሜን። ራፕ። ወሓፍ ሜን። ማዕዳ ጥራይ እዮም ሰብ ሜን። ኣረቂ ሃብኒ እስከ ኣይትፍዘዚ። ኣረቂ ሃብኒ ኣለኒ ሰልዲ ሕጂ ኣረቂ ምፅኢ። ሽልፈይ ዳውደይ። ወይ። በርሀ፣ ኣታ፣ ከይሓፈርካስ ካብ ዓራት መጺኻ ሳብ መጺኻ ደቂስካ? ዓራት ሽንቲ ምልእ ኣቢልካ? እባ ረግቤ፣ ኣነ እኮ ብመደብ ነቲ ዓራት ክሸኖ ኢለ መዲበ ኣይኮንኩን ሸይነሉ። ወረ ክርኢ ሰምዖ ደይብሉ። መን ድሸነካ ባዕልኻ ዲኹምካ ሸይንካዮ? ኣብዚ ታተይ ሓዊ ተኣጉድኒ። ኣብዚ መንጎ ሰለፈይ። ከምዚ ኣብ ሽቓቕ ደለኹ ኮይኑ ተሰሚዕኒ። ፍኒዕ እንተሓደግዎ ዓራት ልቕልቕ ኢሉ። ደሓር ዳዊት፣ እስኪ። እውይ፣ ምጉሳዕ ከኣ፣ ኣቤት፣ ኣቤት። እውይ! ኣነ ግራጭ እኮ እየ፣ ግራጭ ኳኺቶ። እውይ፣ እሾኽ በለስ። ኣነስ ምስ መን እነብር ኣሕዋተይ? ምስ መን እነብር ኣነ? ኣነ እኮ ብጣዕሚ ካብ ጻጸ እኮ ዓቕሚ ሓኸለ ተውጽኣ። ኣነ ከቢድ እዩ ምስ ሓበሻ ክነብር ኣይክእልን ኣነ። ኣነ ምስ መን እነብር? ኣነ ሽግር ኣለኒ፣ ብጣዕሚ ሽግር። ማለት፣ እሱ እንድዩ፣ ዝኾነ ወዲ ክመፀኪ ተኾይኑስ ነገራት ባክግራውንድ ኣፅኒዑ ምናምን ኢሉ መፅና ምስ ኣዱ ከመይ ጌርካ ይንበር? ብዚ ፀባይ እዚስ ምስ ኣዱ። ወይ ጉድ፣ ተኣምር እዩ። እስከ እዚ ናይ ቪድዮ እስከ ንረኣያ። ቲክቶክ ኣብ ኣሜሪካ ንክዕጾ ኣዝዩ ውሑዳት መዓልታት ተሪፍዎ ኣብ ዘለወሉ ግዜ፣ ካምፓኒ ናይ ቲክቶክ ምስ መንግስቲ ናይ ዩናይትድ ስቴትስ ኦፍ ኣሜሪካ ተሰማሚዖም፣ ዩኤስ ቲክቶክ ናብ ኤሎን ማስክ ንክሸጥዎ ይዘራረቡ ከም ዘለዉ። ቲክቶክ ፕላትፎርም ንብዙሓት ሰባት ናይ ስራሕ ዕድል ዝፈጠረ ኣብ ኣሜሪካ። ቲክቶክ ኣብ ውሽጢ ዩኤስኤ እንተ ደኣ ክዕጾ ኮይኑ፣ ኣካውንት ናይ ልዕሊ 170 ሚልዮን ሰባት ኣካውንት ኣብ ዩኤስኤ ዝጥቀሙ ዘለዉ ክዕጾ ከም ዝኾነ እዩ ዝፍለጥ ማለት እዩ። ማለት ኤለን መስክ ተልገዝኦ ሓሪፍ ኢልና ተስፋ ንገብር፣ ቢያንስ ተለይዕጸ። እስኪ ንቐጽል እስኪ ናብ ቪድዮና። ንምንታይ ምዃኑ ኣይርድኣንን እዩ። ኣብዚ ግዜ እዚ ንቤተ ክርስቲያን ከይዱ ካብ ዝጽሊ ቁጽሪ ሰብ፣ እቲ ቤተ ክርስቲያን ከይዱ ስእሊ ንኽስእል ወይ ስቶሪ ንኽእቱ ዝኸይድ ሰብ ይበዝሕ። ምኽንያቱ ብዙሕ ሰብ ኣብ ግዜ ሰንበት ይኹን ኣብ ዝተፈላለየ በዓላት ከይዱ ቤተ ክርስቲያን ጌና ከይበጻሕካ ከሎ እቲ ናይ ቤተ ክርስቲያን ዘሎ ሲትዌሽን ኣብ ዝተፈላለየ ስቶሪታት ክትሪኦ ትኽእል ኢኻ። ስለምንታይ እዚ ነገር እዚ ካብ ቁጽጽር ናይ ሰባት ወይ እውን ካብ ቁጽጽርና ወጻኢ እናኾነ ይኸይድ ኣሎ? ምኽንያቱ መን እዩ ደኣ ክዝምር ኣብ ቤተክርስትያን ከይዱ? መን እዩ ጸሎት ክገብር ወይ መን እዩ ጸሎት ክሰምዕ? ወይ መን እዩ ከንሸብሽብ? መን እዩ እቲ ቅዳሴ ከካይዶ? እንተ ደኣ ንቤተክርስትያን ክንስእል ኢልና ንኸይድ ኣለና ኮይንና ኩልና። ካብ መሰረቱ ንቤተክርስትያን ኣብ ንኸደሉ ግዜ ኩሉ ንጥፈታትና ሞባይላትና ኣብ ገዛና ሓዲግና እንተኸድና ተመራጺ እዩ። ክንገብሮ ኣብ ዘይንኽእለሉ ወይ እውን ሰብ ስራሕ እንተ ደኣ ኮይንና ድማ ሞባይላትና ንቤተክርስትያን ኣብ ንኣትወሉ ግዜ ሳይለንት ጌርና ንሰባት ኣቴንሽን ዘይስሕብ ነገራት እንተገበርና ተመራጺ ይኸውን። ንዓና ጥራይ ኣይኮነን፣ ነቲ ኣብ ከባቢና ኮይኑ ጸሎት ዝገብር ዘሎ ሰብ ኣእምሮኡ ምስራቕ እውን ኣዝዩ ከቢድ ነገር እዩ። ብዓቢኡ እውን ሓደ ካብቲ ትርጉም ዘይብሉ ነገር እዩ። ንቤተክርስትያን 50 ግዜ ስእሊ ስኢልካ ኣብ ስቶሪ ስለ ዘእተኻያ ክመጽእ ዝኽእል ለውጥታት የለን ማለት እዩ። ኣብቲ ግዜ ጸሎት፣ ኣብቲ ግዜ ቅዳሴ፣ ኣብቲ ግዜ ዝማሬ፣ ኣብቲ ግዜ ኩሉ ንጥፈታት ናይ ቤተክርስትያን ዝካየደሉ ኣብኡ በረኸት ተተኻፈልና፣ ኣብኡ ኩሉ ንጥፈታትና እንተገበርና፣ ፎከስ ኮይና ኣብኡ ኩሉ ንጥፈታትና እንተገበርና ተመራጺ ይኾን ማለት እዩ። ስለዚ ፕሊስ ንቤተክርስትያን ኣብ ትኸድሉ ግዜ ኣትሊስት ሞባይላትኩም ገዲፍኩም ወይ እውን እቲ ናይ ቤተክርስትያን ዘሎ ንጥፈታት ናይ ምስኣል መደባት ገዲፍኩም ጸሎትን ቅዳሴን በረኸትን ናይቲ ቤተክርስትያን ተኻፊልኩም እንተኸድኩም ተመራጺ እዩ። ብጣዕሚ ማለት እዚኣ እዛ ነገር እዚኣ ሓቂ እዩ። በቃ ዝኾነ ሰብ ማለት ላብ ዝኾነ ቤተክርስትያን ክኸተሎ በቃ ግዴታ ናይ ስቶሪ ናይ ኢንስታግራም ምናምናም ስቶሪ ይገብር ብስነ ስርዓት ማለት እዩ። ወይ ቲክቶክ ቀሪፁ ቪድዮ ፖስት ይገብር ኣብዛ ዝኸደላ ሰዓት ማለት እዩ። እና ምተለ ይኹን ፅቡቅ ከይድካ ቤተክርስትያን ንፀሎት እዩ፣ ንስቶሪ ንሶሻል ማለት ከምዚ ዝኾነ እንትን ይኾነ ተልካል ለይምጋር ስቶሪ ለይምጋር ለይምቕራፅ ቤተክርስትያን ተኸተላ ምቕራፅ ፅቡቅ እዩ። ንሽተይ ግን ክኾን እኒአዎ ማለት ፀሎት ጌርካ ምናምን ንባዕልካ ደስ ክብለካ እምበይ ኣብ ዝኸድካያ ሰዓት ቀሪፅካ ስቶሪ ምጋር ምናምን ሓሪፍ ይኾነ ኢለ ይሓስብ ኣነ። እስኪ ሓሳብኩም ተሃልዩኩም ኮሜንት እናገለፅኩም ንቐፅል ኣብ ቪድዮና። ፈቃር ልቢ ስለ ዘለኒ፣ ለዋህ ልቢ ስለ ዘለኒ፣ ማዕጾ ልበይ ደዱ ኻሕኩሕ፣ ልበይ ተማሊኦማ እንደኹም። ገለ ኢልክ ካብ ምኒ እንትብልሲ፣ ሲስተር፣ ፈቃር፣ ለዋህ ልቢ ምህላውኪ ይኮነን እቲ ሽግር። እንታይ ደኣ ንመን ትኸፍትሉ ኣቐዲምኪ ክትፈልጢ ነይርኪ። ደሓራይ ሜዳ ኩዕሶ እንድሕሪ ቀይርክዮ ልብኺ ደኣ እሞ ኩሉ ፈታዊ ኩዕሶ ክርኢ ከኣቲ። ብዛዕባ ኩዕሶ ኣይኮንኩን ዝዛረብ ዘለኹ። Don't be stupid. You got it. ዝተረደኩም እስኪ ሓሳብኩም ኮሜንት ላበጡ ናፅል። ሰባት መዓዝ ድዮም ዝጸልኡኻ? ገዛእ ርእስኻ ክትከውን ጀመርካ። እመኑኻ ሓደ ማለት እዩ። እንከለኻ ብህይወት ሰብ ተጸሊእካ ኸ? It's okay, it's life። ምኽንያቱ ሰባት ተጸሊኦምኻ እኮ ምስክር ብህይወት ከም ዘለኻ እኮ እዩ። እንተለኻ ብህይወት እኮ እዩ ሰብ ዝጸላእካን ዝፈትወካን። It's life እኮ። ሰብ መዓዝ እዩ ዝፈትወካ? ኩሉ ሰብ ምስ ሞትካ ጥራይ እዩ ዝፈትወካ። ተሞይትካ ወላ እቲ ቁልሕ ኢልካ ዘይፈልጥ ከምዚ እኮ እዩ ነይሩ፣ ከምዚ ሓሳብ ነይሩ፣ ብሩኽ እኮ እዩ ምስኪናይ። ገለ ገለ። እንተ ሞይትካ ኩሉ ፈትወካ ከለኻ ተጸሊእካ ሰብ ከኣ ምስክር ናይ ህላውነት እዩ፣ ኣይትገደሰሉ። ገዛእ ርእስኻ ኩን፣ ኣብ ገዛእ ርእስኻ ደው በል። እዛ ናይስ ጋይ ሲንድሮም ትበሃል ሕማም ጋይስ ሪሰርች ግበርዋ፣ ፈሓሕርዋ፣ ክትፍውስዋ ፈትኑ። በቃ ምምስሳል ላሓስሓስ ግደፍዎ። ንሰባት ገንዘብካ ብምሃብ፣ ተገዳስነት ብምሃብ፣ ግዜኻ ብምሃብ ክብሪ ትረክብ ይመስለካ እንተሎ ወይ ይመስለኪ እንተሎ እዛ ናይስ ጋይ ሲንድሮም ትበሃል ሕማም ሒዛትካ ኣላ ወይ ሒዛትክላ ማለት እዩ። ኣርባዕተ ነጥቢ። ሎቢ እስኪ ናብ መጨረሻ ቪድዮና ኮን ሓደ ሓደ ቪድዮታት እኒው እና ንሪኦም እስኪ። ወይ ፈኾስኾስ ይብለና ኣሎ ዘለና። በቃ ምስ ገንዘበይ ምስ ገለይን ሲ ምስ ኩሉ ዓቕሚ እንዳሃለየካስ ንሓደ ሰብ ክትፅበ ክትብልስ ማዕረ ክንድዚ እሞ ከዓስ ሰልፊሽ ሰብ በቃ ቴሌፎኑ ዓፃፅዩ ገለ መለ ገለ ንሱ ከም ድሌቱ ግዜ ይሓልፋ ገለ ምሽ ኣነ ናቱ ቃል ክሕሉ ኢለ ንዕኡ ክትፅበ ኢለ 3 ዓመት ሙሉእ ካብ ገዛ ከይትወፂ እሺ፣ ከምዚ ከይትገብሪ እሺ፣ ምስ እከለ ከይትኸዲ እሺ፣ ኩሉ እሺ እንዳበልካ ገለስ በቃ ብዛዕባ ዘይሓስብ ሰብ ተኮይኑ ኣብዚ ነበረ ነይሩ ከም ድሌቱ እንታይ ትወኪላ ድያ? እንታይ? ንሱ ግዜኡ የሕልፍ ገለ መለ። ኣነ ከዓ ኣብዚ ብጭንቀት ወይ ተባኢሱ ዶ ይኸውን ወይ ተኣሲሩ ዶ ይኸውን ወይ መይቱ ዶ ይኸውን ወይ ከምዚ ዶ ኮይኑ ይኸውን ኢልካስ ማራ ትናደድ ገለ። ሰልፊሽ ዝኾነ ሰብ። ኣነ ከምዚ ሰልፊሽ ነይረ ተዝኸውን ተሲኤ ትኬት ቆሪፀ ናብ ዝብለኒ ዓዲ ከይደ ፊዕ ኢለ ምምፃእ ወይ ምዝንጋዕ ዓቕሚ ዘይብለ ይመስሎ ዶ? ግን ኩሉ ግዜስ ንሰብ ዝኾነ እምነት ክትገብር ከለኻ ወይ ንዝኾነ ሰብ በቃ ከምዚ ክተኽብሮ ከለኻ ገለስ ማራ እዩ ሕማቕ ጠባይ ዘለዎ። ከምዚ ዓይነት ሰብ ክውስን ከሎ ኣነ ብጣዕሚ እዩ ዝመረኒ ዘሎ ሕጂ በዚሕኒ ብጣዕሚ። ዓለም ቦሻዕ ምስኪነይቲ ማለት እንደ ዝኾነ ለኣፍቃሪ ኣይመስለን። ኣብ 3 ዓመት ተጸብየ ሰምዚ ሰምዚ ገይረትላ። እስኪ ዮሚ ዝኾን ኣብ ዝበለ እስኪ I miss you ወዲ ሓጂ ይብለና ኣሎ። ሞኒካ እያ። ወዲ ሓጂ ኣብፁልና ንብል ኣለና። ጉዳይ ናይ ወዲ ሓጂ ንገሩና ክንሕግዞ ገለ ተኮይኑ። ዋ፣ እዚ እኳ ጅግና ብለካ ባዕሉ እስረካ። እሲሮም እቲ እሲር ተኣሲሩ ብሉ ነይሮም። ባዕልና ጸሊሎም ዝኸስዎም ከዓ። ክለምዋ። ዋ፣ ንፋቶ እኳ ሓቂ ኣታ ቢክ እኳ መልሓስና እምበር ኣይንጻላእን ኢና። ወዲ ሓጂ፣ እስኪ። እስኪ ብቻ ናብ መጨረሻ ቪድዮና ኮን ኣብዚ እና ሰገን ቪድዮ እኒኦ። እስኪ ንሪኦ። ማይ ስዊት ቤቢ ትብለና ኣላ። እስኪ ንሪኦ። ሕሪት ልበይ ቆማ ሰገላ መሰባ ከይዳት ዘላስ ይኹንለይ ኣብ ቀረባ። ዋው። ግን፣ ኣብዚ እኒኦ ማለት ኣብ ኮሜንት ምናምን እንኳዕ ኣብፀሐኪ፣ እንኳዕ ላብዚ ኣብፀሐኪ ምናምን ኢልዋ ነይሮም። ለወለደት ኣይመስለኒ ብቻ ግን ብልኾና፣ ንረኣዮ እስኪ ንወዳዮ። እንድሕር ወሊዳ እኳ ክልተ ርእሲ ክገብረኪ ንበላ። እንድሕር ወለደት ለና ሲስተራ ወይና ዝኾነ ክኾን ይኽእል እዩ። ብቻ እስኪ ይሁ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመቸኩም ላይክ ላገበርኩም። ፒስ፣ ይመችኹም ደቂ ዓበይቲ።